شالوم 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 ناي እግዚአብሔር ቤተሰብ ሰላምን ጸጋን ናይ ክርስቶስ ይብዛሐልኩም أنا حاوخم سلاح الديني كاب نكروسوس قلت تولدي على ما قف بيت كريستيان يزفنوز فنوزلو كبرني እግዚአብሔር አምላክ ይሁን ካብ ሎሚ ሓደ ቃል ከካፍለውኩሜ ሎሚ ንሪኦ ሰብ እንጌራ ጥራይ አይነብርን ይዝብሊ ክብርኒ እግዚአብሔር ይሁን መጽሐፍ ቅዱስ ወንጌል ማቴዎስ ምዕራፍ 4 شعو منفس نيسوس بديابلوس كفتنا برخاوصو 4 معالتن 4 ليتن مسصومه دحر زطمه اتفتان دما مصيو ود املاح انتقونكا زماي نزمان انغيرا كخون بلبلو يسوس غنا سب كاب اف املاح بزوت كله قالنبر بنغيرا طراي اينبرن صحفيلو ملسولو كبرن እግዚአብሔር አምላክ ይሁን ጎይታና ኢየሱስ ክርስቶስ ሰብ በከመይ ከም ዝነብር በትክክል አብዝ ጽሑፋ ኦሚጥልናሎ ሰብ በንጌራ ጥራይ አይነብርን ሰብ ካብ አፍ እግዚአብሔር ብዙወጽ ቃል ካብ አፍ እግዚአብሔር ብዙወጽ ሬማ ጥራይምበር በንጀራ ጥራይሲ አይነብርን ይሉ ሓደ ነገር ክነግረኩም አሕዋት ዝኾነ ንብረት ተዳገዚና እቲ ንብረት በትክክል ከመይ ገይሩ ከም ዝሰርሕ ንኽንፈልጦ ካብ ሰራሕና እቲ ንብረት ኣብቲ ንብረት ወረቐት ላኣኸልናዩ ኢንስትራክሽን ዝሕብር ማለት እዩ አጋጣጥሙ በከመይ መንገድ ንጥቀመሉ ካብ ማይ ክርሕቕ ተዳኣለዎ ካብ ማይ ክርሕቕ ኣለዎ ካብ ሓዊ ክርሕቕ ተለዎ ካብ ሓዊ ክርሕቕ ኣለዎ ዝብል ኩሉ ጽሑፍ ኣለዎ ንምንታይ ተዳይልኩምኒ ንንብረት በትክክል ከመይ ከም ዝሰርሕ ዝፈልጥ ሰራሒኡ ስለዝኾነ ንህይወትና ድማ በትክክል ከመይ ክትነብር ከም ዝግባአ ነቲ ዝተፈጠረትሉ ዕላማ ነቲ ዝተመደበትሉ ዕላማ በትክክል ከመይ ጌራ ክትበጽሖን ክትውድኦን ከም ትኽእል ዝፈልጥ ፈጣሪያ እዩ ፈጣሪያ ድማ ስለ ህይወትና ክዛረብ ከሎ ሰብ እንጌራ ጥራይ ይነብርን ኢሉ ክብርን እግዚአብሔር አምላክ ይሁን በኻላ አዛራርባ ካብ እንጌራ ሕልፍ ዝበለ ናይ ዕላማ ህይወት ዘንብረና ና ውሽጥና ዘአቱ ናይ القاليو انجيرا ندغ نسغانا يهطرو يبرتعو حيلي خونيو تخكلي ነገር ግን እንጀራ በሊዕካ ንስጋኻ ኃይሉ ኮይኑ ውሽጥኻ እንተዳ ኃይል ሲኢኑ እንታይ ዓብስ ምኽንያቱ አብይወት ክትነብሮ ዘለካ በትክክል ንዕኡ ዘድሊ ውሽጣው ኃይሊ ጥበብ ምስተውዓል ዞም ነገራት እዚኦም የድሊና ምኽንያቱ ቤት በጥበብ ያተህነጽ ኢሊ መጽሐፍ ቅዱስ ጥበብ ምስተውዓል ድማ ካብ ውሽጥም ዝወጹ ነገር ግን ከም ተደገና ምስሙሉ ዓቅሙ ካብ ስእነት ምግብ ዝተላዓለ ካብ ስእነት ማይ ዝተላዓለ ዓቅሙ ከለዎ ምስራሕ ከም ዝስእል ውሽጥና ድማ ጥበብ ጎይታ ከለዎ ምስተውዓል ከለና እግዚአብሔር استخافلنا ነገር ከለና ሰአን ነእትዎ መግቢ ሰአን እንበልዖ መግቢ ሰአን ካብ አፍ እግዚአብሔር ዝወጽ ቃል እንምገብ እቲ ውሽጥና ዘሎ ዓቅሚ ንደገ መግላጽ ይስእን ሎማ ሓደ ነገር ክነግረኩም ኣብ ውሽጥኩም ዝተቀመጠ ኣብ ህይወት ከግዝአኩም ዝኽእል ናይ እግዚአብሔር ውህበት ኣለኩም ፖቴንሻል ኣለኩም ዓቅም ኣለኩም ጸጋ ኣለኩም ኃይል ኣለኩም ነገር ግን ንኃይልኩም ዘውጽ መግቢ ምምጋብ አይተሕመቁ ምኽንያቱ ስጋ በዘይ መግቢ ዓቅሚ ይገልጽን እዩ ምስሙሉ ዓቅሚ ናብ መሬት ዝወድቕ ብራዘር ሎሚ ትሕለል ዘለኻ ሎሚ ተስፋ ትቆርጽ ዘለኻ ንዕኡ ዝኸውን መልሲ ውሽጥኻ ስለዘየለ ይኮነን ነገር ግን ነቲ ውሽጥኻ ዘሎ መልሲ ኩሉ ዘውጽእ መግቢ ስለዘይብልካ ይትሽግር ክብርን እግዚአብሔር አምላክ ይሁን لما عند رجسنا خوينا حدا نجرك نجركم هيوتنا علامة هيوتنا رعاية نجرجن نرى أن علامان زبتح وشت أوسب النايو وشت أوسب النانا زسرع دما بالنقطة نايتلو الكاليو متحف كزهرب كله ودي لبخانا بقالاته يقلب أذان كادما نابزربا يننيلو لزرقبن هيوتي إن بزولو سقو دما فوسينيلو هيوت دما خابيات فلفل مولعلو كله نلبخا حلوه ريخم نهيوتنا أن حلوة نهيوتنا نكناخنا قبل بنايو مخنياوتي هيوت كاب دقي جمرني هيوت كاب لبي إزي جمر نلب جن بمنتاي حلي يتحطو لب بإيد كاي حلوني لب بسبا يتحلوني خا لبي بقالتو الجير كاي خا تحلو زت حلو لب زت حلو هيوت يوتس زي تحلو لب دما زي تحلو هيوت يوتس سلازي تخكلنيا زغونه هيوت كابانا كفلفل ندلن دحر كوينا نتخكلنيا هيوت زغون حلوانا يلبي يدلينا قنيتنا يلبيد لينا للبنا زقانن زحلون جن قال املاخي
ኢየሱስ ጎይታዩ ስለዚ ካብዛ መዓልቲ እዚኣ ጀሚርኩም ኣሕዋት ብትኽክል ክትነብሩ ትደሊ እንትኾንኩም ብትኽክል ከምቲ ኣምላኽ ዝመደቦ ናይ ዓወት ናይ ክብሪ ናይ ሓይሊ ናይ እምነት ዓለም ክንነብር ንደሊ እንድሕር ኮይና እዚ ኣምላኽ መዲብዎ ዘሎ ህይወት ብናይ እግዚኣብሔር ቃል ዝንበር ካብ ኣምላኽ ወፃእ ዘሎ ህይወት ናይ ጭንቀት ናይ ፍርሒ ናይ ሕማም ናይ ጉስቁልና ናይ ድኽነት እዚ ኩሉ ህይወት ካብ ናይ እግዚኣብሔር ፍቃድ ወፃኢ ህይወት እዩ እዚ ህይወት ብዘይ ቃል ኣምላኽ ዝመላለሱ ዝነብርዎ ሰባት እዮም በቃል ኣምላኽ ዝመላለሱ ቃሉ ዝምገቡ ግን ኣብትናቱ ፍቃድ እዮም ዝነብሩ ስለዚ ኣብ ፍቃዱ ክትነብር መግቡ ተመገብ መግቡ ድማ ቃሉ እዩ ኣምላኽ ሰማይ ምስ ኩልኩም ብጎይታ ደስ ይበልኩም